ስለምንታይ ኣብ እዋን ደም ወርሒ ቀያሕ ትኸውን? መሬት ብቐጥታ ኣብ መንጎ ፀሓይን ወርሕን እያ ዘላ። ንቡር ኮይኑ ፀሓይ ንወርሒ ተብርህ። ሕጂ ግን መሬት ኣብ መንጎኦም መፂኣ ነቲ ብርሃን ተዓክቶላ። ገና ግን ወርሒ ሙሉእ ብምሉእ ኣይትፅልምትን እያ። ምክንያቱ ብርሃን ፀሓይ ገና ኣብ ወሰናስን መሬት ይንሸራተት ኣሎ። እቲ ብርሃን መጀመርያ ብሃዋህው መሬት ክሓልፍ ኣለዎ። ኣየርና ካብ ሰማያዊ ብርሃን ብዝበለፀ ቀይሕን ኣራንሻውን ብርሃን የመሓላልፍ። እቲ ሰማያዊ ብርሃን ፋሕ ኢሉ ይጠፍእ። ስለዚ ድማ እያ ወርሒ እታ ረዚን ቀይሕ ኣራንሺ ሕብሪ ደም ወርሒ እትረክብ። ወርሓት ደም ካብ ነንሕድሕዱ ዝተፈላለየ ዝመስላ ስለምንታይ እየን? ኣብ ኣየር ብዙሕ ሓመድ ወይ ትኪ ኣሎ። ብሰንኪ እዚ ድማ ወርሒ ትፅልምት፣ ቡናዊት ትኸውን። ጽሩይን ንጹርን ኣየር እንተ ኣሎ ድማ ወርሒ ዝያዳ ነሓሲ፣ ቀይሕ ወይ ኣራንሺ ተብርህ። ሓደ ግዜ ዳርጋ ጸሊም፣ ሓደ ግዜ ድሙቕ ቀይሕ ኣራንሻዊ ይመስል። ቀትሪ ሰማይ ሰማያዊ እዩ። ሰማያዊ ብርሃን ኣብ ኩሉ ቦታ ስለዝተበታተነ እዩ። ፀሓይ ኣብ እትዓርበሉ እዋን ፀሓይ ቀያሕ ትኸውን፣ ምክንያቱ ቀይሕ ብርሃን ዝረሓቐ ስለ ዝጓዓዝ እዩ። ኣብ እዋን ወርሒ ድማ ወርሒ ቀያሕ ትኸውን፣ ልክዕ ብተመሳሳሊ ምክንያት ከምቲ ናይ ፀሓይ ማለት እዩ። ካብ መዓስ እዮም ደቂ ሰባት ደም ወርሒ ክርእዩ ጀሚሮም? ነዊሕ ንድሕሪት ተመሊስና ሰባት ወትሩ ወርሒ ደም ይርእዩ እዮም። ኣብ ምድሪ ሰባት ክሳብ ዝነበሩ ወርሒ ደም ካብ ቀዳሞት ደቂ ሰባት ንላዕሊ ናብ ሰማይ ካብ ዝጥምቱ ኣትሒዞም ዝፍፀም ተፈጥራዊ ተርእዮ እዩ። ቅድም ታሪክ ዝነበሩ ሰባት ከይተረፈ ቅድሚ ዓሰርተታት ክሳብ ኣማይት ኣሽሓት ዓመታት ሪኦምዎ እዮም። ብርግፅ ግን ከመይ ከም ዝሰርሕ ኣይፈልጡን ነይሮም። ኣብ ጥንታዊ ባህልታት ባቢሎናውያን፣ ቻይናውያን ቅድሚ ልዕሊ 2000 ዓመት ድሮ ብዛዕባ ከውሊ ወርሒ ጽሒፎም እዮም። መጽሓፍ ቅዱስ ብዛዕባ ደም ቀያሕ ወርሒ እውን ይዛረብ እዩ። ንኣብነት ኣብ ዩኤል 2:31 ፀሓይ ናብ ጸልማት ወርሒ ድማ ናብ ደም ትልወጥ ይብል። ንብዙሓት ህዝብታት ቅዱስ ነገር ወይ ዘፍርሕ ነገር እዩ ኢሎም ይኣምኑ። መብዛሕትኡ ግዜ ካብ ኣማልኽቲ ወይ መናፍስቲ ዝመጽእ መልእኽቲ ይመስሎም፣ ከምኡ ኢሎም ይኣምኑ እዮም። ተመራመርቲ ግን ጽላሎት መሬት ጥራይ ምዃኑን እቲ ቀይሕ ካብ ሰማይና ከም ዝመጽእን ተረዲእናዮ ኣለና ይብሉ። ክሳብ ሕጂ ግን ዘደንቕ ትርኢትን ተኣምርን ኮይኑ ይቕጽል ኣሎ።